زانتانا دانجن يانجن زبهالا دخاتا تحوات قرسنا بلعا نارأينا يجمر إذن كل تحوات ولدن بحدقا مكينا مسمتو بيننين زنبرا يانج قوال 26 عامت من السيكت كون كلا ننفسان نقوال شومونت عامت نشتو حفتان كتكناخن قبوعا نبرا تمرتاتا مايراس لزي ودقت ابترف جزيئا بقت سرحو سرحين زنبرا ازدقنزب زيقن أخولاي نبرن اتزحزنجن كل جزي كراي جزاخت كفل تشجر كوينا حجي دما أوشت أسومون انت زي كفلا እታዋና ገዛ ከም እትሰጓ ነገረታ ንጽባሒቱ ያንግና ብስራሕና ኸደት ከላ ንእሽቶ ሓፍታ ምስ ጎረቤት መሓዝኣ ክትበኣስ ረኣየታ ነቲ ጉዳይ ብቐረባ ምስ መርመረቶ እቶም ቆልዑ ንሓፍታ ኣቦ ዘይብላ እናበሉ የነኣእስዋ ከም ዘለዉ ተረድአት ኣብዚ ግዜ እዚ ያንግ ብተግባርቶም ቆልዑ ተቆጢዓ እናጨደረት ኣሰንቢዳ ሰጎጎቶም ኣብቲ ናይ ስራሕ ቦታኣ ምስ በጽሐት ነቲ ዘጋጥማ ዘሎ ጸገም ንናይ ቀረባ መሓዝኣ ይሁን ነገረቶ ይሁን ጸገማ ምስ ሰምዐ እንተ ደሌና ብገዝኡ መጽን ክነብራ ከም ዝኽእላ ነገራ ያንግ ግን ከተሸግሮ ስለ ዘይደሌት ብትሕትና ኣመስኪና ነቲ ዘቐረበላ ሓሳብ ነጸገቶ ብኻሊ ወገን ድማ ንእሽቶ ዳንግ ናብ ቤት ትምህርቲ ምኻዳ ቋሪፃ ኣብ ወሰን ጽርግያ ደው ኢላ ኣቦን ወድን ኣብ ቤት መግቢ ክዘናግዑ ተዓዘበት ድሕሪ ቁሩብ ካልኢታት ወናን ናይቲ ቤት መግቢ መጺኡ ካብቲ ቦታ ቀልጢፋ ክትወፅእ ነገራ ማዕረማዕሪኡ ድማ ሓደ ዘናጥ መንእሰይ ክልቲኦም ክጨቃጨቁ ሰሚዑ ነታ ቆልዓ ንምድጋፍ ጣልቃ ኣተወ ብድሕሪኡ ኣኮ ናይ ዛጓሌ ብምባል ናብ ውሽጢ ኣእትዩ ምሳሕ ዓደማ ብድሕሪኡ ስሙ ሱል ከም ዝበሃል ነገራ ዳንግ ድማ መግባሕ እንስሳ ቢላ ምስ ወደአት ብፍኒስትራ ትሪኦም ዝነበረት ጠምያ ዘይኮነስ ፍቕሪ ኣቦ ከመይ ከም ዝመስል ክትርኢ ከም ዝነበረትን ኣቦኣ ዝሞታ ዝኽታ ምዃናን ነገረቶ ሱል ድማ ነዚ ምስ ሰምዐ ይድንግጸላ እሞ ንጽባሒቱ ድማ ናብ ያንግ ናብ ስርሓ መጺኡ ከም ስድራ ቤት ክወስደን ከም ዝደሊ ነገራ ሱል ዓብ ትካል ስለ ዘለዎ ወጻኢታተን ክሽፍን ንዕኡ ተራ ጉዳዩ ካብዚ ብተወሳኺ ንያንግ ገለ ወርቂ ሂቡ ረጊኣ ውሳነኣ ክትውስን ወርሒ ሃባ ያንግ እውን በዚ ሃንደበታዊ ርክብ ድንግርግር በላ ሱል ብጣዕሚ ሃብታም ኮይኑ ኣብ ሓጉኡ ምስ ሞተ ኩሉ ሃብቱ ንሱ እዩ ዝወርሶ ይኹን እምበር ብመሰረት ባህሊ እቲ ትካል ጓል ጥራያ ነቲ ትካል ክትወርሶ እትኽእል ብዘይጋዚ ሱል ሓፍቲ ስለ ዘይብሉ ነዚ ሃብቲ ንምውራስ እቲ እንኩ ኣማራጺ ጓል ምውላድ እዩ ኣብዚ ግዜ ዝግን ሱል ዕድሉ ንምፍታን ንምውራስ እትኾኖ ጓል ክወስድ እናሓሰበ ኾለዩ ምስ ዳንግ ዝተረኸበ ኣማሲኡ ግን ዘቕረበላ ሓሳብ ንይሁን ነገረቶ ይሁን ንእተወሰነ እዋን ድሕሪ ምሕሳብ ሓደ ሰብ ከምዚ ዝኣመሰለ ሕቶ ካብ ዜሮ ተላዒሉ ከምዚ ዓይነት ሕቶ ከም ዘየልዕል ነጊሩ ስለዚ ተተረፈኪ ይሓይሽሉ ማዕዳ ያንግ ግን ነቲ ዝህቦ ሓሳብ ካብ ምቕባል ሓሊፋ ካልእ ኣማራፂ ከም ዘይብላ ነገረቶ ድሕሪ መዓልታት ያንግን ሓፍታን ንብረተን ኣኪበን ናብ ገዛ ሱል ክመጻን ከለዋ ይርኤና ሱልን ያንግን ክንድኡ ጽቡቕ ገይሮም ስለ ዘይፋለጡ ብሓባር ምንባር ተጸገሙ ካብ ዕለታት ሓደ መዓልቲ ዳንግ ክትጻወት ናብ ደገ ምስ ወፀት ሱልን ያንግን ኮፍ ኢሎም ብዛዕባ ፍልልያቶም ይዘራረቡ እሞ ክኽተልዎ ዘለዎም ሕግታት ኣውፁ ሓደ ካብቲ ሕግታት ኣብ ህይወት ናይ ንሕድሕዶም ኢድካ ዘይምእታውን ኣብ ገዛ ብርቱዕ ድምፂ ዘይምስማዕን ዘጠቓልል እዩ ድሕሪ ነታ መዓልቲ ሱልን ያንግን እናተቐራረቡ ምስከዱ ብዙሕ ዘመሳስሎም ነገራት ከም ዘለዎም ክግንዘቡ ጀመሩ መዓልታት እናሓለፈ ምስከደ ሱልን ያንግን ብጣዕሚ እናተሰማምዑ መጹ ሓደ መዓልቲ ብሓንሳብ እናተጻወቱን ከለው ተተሓሒዞም ኣብ ዓራት ወደቑሞ ክሰዓዓሙ ቀረቡ ንጽባሒቱ ኣኮ ሱል ናብ ሱል ምስ መጸ ኣብ ገዛ ሓንቲ ጓል ምስ ረኣየ ኣፍቃሪት ሒዝካ ዲኻ ኢሉ ሓተቶ ሱል ግን ኣብ ናይ ውሽጢ ኩነታት ጸገም ከየስዕበሉ ስለ ዝፈርሐ ገዛይ ተጽርየለይ ሰራሕተኛ ገዛያ ኢሉ ኣብ ቅድሚኣ ነገሮ ኣኩኡ ምስከደ ሱል በት ዝበላ ተጣዒሱ ይቕሬታ ሓተታ ያንግ ግን ወላ እኳ ሕማቕ እንተተሰምዓ ጸገም የለናይ ትጨነቕ ኢላ መለሰትሉ ንጽባሒቱ ያንግ ምስ ናይ ቀረባ መሓዝኣ ይሁን ረኸበቶ እሞ ውሳኔኣ ከም ዝወሰነትን ምስ ሱል ምንባር ከም ዝጀመረትን ነገረቶ ይሁን ግን ስለምንታይ ክሳብ ሕጂ ዘይነገር ክኒኢሉ ተቖጣዓ ኮይኑ ግን ድሕሪ ሕጂ ክገብሮ ዝኽእል ነገር ከም ዘየላ ምስ ተረድአ ግን ሕርቃኑ ገደፎ ያንግ ድማ ተቐቢላ ነዚ ውሳኔ ዝወሰደቶ ካብ ገዛእ ርእሳ ንላዕሊ ንንእሽቱ ሓፍታ ስለ ትግደስ ምዃና ነገረቶ ንጽባሒቱ ያንግን ይሁንን ኣብ ስራሕ ከለዉ ክልተ ደቂ ኣንስትዮ ኣትየን ዳንግ ደቀን ከም ዝቐጥቀጠትለን ይነግርኣ ያንግ ድማ ገና ክትምልሰለን ምስ በለት እታ ሰበይቲ ኣብ መንጎ ኣትያ መልሲ ከዓ ክትቢ ብምባል ካብ ሕጂ ንንየው መዕበይ ዝበደለ ሓፍትኺ ካብ ደቅና ተርሓቕኪ ሕሸኪላ ጸረፈታ እንተኾነ ይሁን ነዚ ምስ ሰምዐ ኣዝዩ ተቖጢዑ ንፖሊስ ከይደወለ ኸሎ ብኽብሪ ክኸዳ እናነገረን ከሎ ጅግና ሱል መጺኡ ብቐዳምነት ነቲ ባእሲ ዝጀመሩ ደቀን ምዃኖምን እዚ ድማ ዝተቐድሐ ካሜራ ከም ዘሎ ምስ ነገረን እተን ሰባት እናተሽቆረራን ጠንበርበር እናበላን ካብቲ ሬስቶራንት ወፃ
ያንግ ድማ ንተግባራት ሱል እናተሓጎሰት ብውሽጣን ሱላ ብትጥመተሉ እዋን ንምንታይ ብልባ ህርመት ትዘልል ኢላ ክትሓስብ ጀመረት። በታ መዓልቲ ምሸት ናብ ገዝኣ ምስ ተመልሰት ነቲ ኣቐዲሙ ዝገበሮ ኣመስገነቶ። መዓልታት እናሓለፈ ምስከደ እቲ ኣብ መንጎ ክልቲኦም ዘሎ ርክብ እናዛየደ መፀ። ሓደ መዓልቲ ብሓባር እናተዛወሩ ከለው ናይ ልቦም ኣዕለሉ። እዚ ከምዚ ኢሉ ከሎ ያንግ ንምንታይ ናብ ገዝኡ ከም ዘምፀአን ሓተተቶ። ሱል እውን ተቐቢሉ ምስኣ ክኸውን ከም ዝደለየ ነገራ። ያንግ ነዚ ምስ ሰምዐት ናይ ልባ ህርመት ትዘልል እሞ ተፍቅሮ ከም ዘላ ተሰምዓ። ድሕሪኡ ሱል ኩሉ ዘለዎ ክስእኖ ከም ዝቐረበን ብዘይ ወላዲ ብምዕባዩ ጽምዋ ከም ዝስምዖን ነገራ። ዛንትኡ ያንግ ብጥንቃቐ ምስ ሰምዐት ንሱል ዝያዳ ከተፍቅሮ ጀመረት። ያንግን ሱልን ልቢ ንልቢ እናተዘራረቡ ከለው ሓደ ዘይተፈልጠ ሰብ ብሕቡእ ስእሊ ይስእሎም ነበረ። እዚ ሰብኣይ ኣብ ዝኸድዎ ቦታ ይከታተሎምን ስእሊ ይስእሎምን ነበረ። ቀፂላ ያንግ ጽቡቕ ክዳን ተኸዲና ኣብ መርዓ መሓዝኣ ክትሳተፍ ኣብ እትብገሰሉ ዝነበረት እዋን ሱል ጠመታ እሞ ብጽባቐኣ ተማረኸ። ድሕሪ መርዓ እውን ምስ ይሁን እናዕለለት ናብ ገዝኣ ተመልሰት። እናኸደት ከላ ብሂል ጫማ ክትከይድ ኣብ ዘይከኣለትሉ እዋን ይሁን ነተን ኣብ ቦርሳ ዝነበራ ሸበጥ ጫማ ውፅኡ ሃባ። ይሁን ብተግባራቱ ኣብ ውሽጡ ዘይተነግረ ሕቡእ ፍቕሪ ከም ዘለዎ ዘርኤና እዩ። እዚ ከምዚ ኢሉ ከሎ ያንግ ሃንደበት ዘይተጸበየቶ መልእኽቲ መጻእ። እቲ መልእኽቲ እናጠመተት ብዛዕባኣን ብዛዕባ ሱሉን ምዃኑ ፈለጠት። ኣብዚ እዋን እዚ እዋይ ንሱል ጉድ ገይረዮ ብምባል ጥፍኣት ከም ዘጥፍአት ስምዒት ተሰምዓ። ብተመሳሳሊ መልክዕ ይሁን ቀፂሉ እንታይ ከም ዘጋጠሞም ክጭነቕ ጀመረ። ንያንግ እውን ኣጆኺ እዚ ናትኪ ጌጋ ኣይኮነን ብምባል ከጸናንዓ ፈተነ። እዚ ከምዚ ኢሉ ከሎ ሱል ድማ ደወለላ። ያንግ ግን ኣዝያ ፈሪሓ ስለ ዝነበረት ከይልዓለቶ ስቕበለት። ድሕሪ ቁሩብ ደቓይቕ ሱል ዘላቶ ቦታ ጻሪው መጸሞ ኣዝዩ ተጨኒቑ ከም ዝነበረ ነገራ። ኣብ መንጎ እዚ ግን ይሁን ኣዝዩ ተቐጢዑ ድሕሪ ሕጂ ኣብ ጥቓኣ ከይትቐርብ ኢሉ ነገሮ። ኣብ ርእሲኡ ድማ ብቕንኢ ተደፋፊኡ ንያንግ ከም ዘፍቅራ ተዛረበ። ሱል ድማ ንዘለዓለም ከይስእና ስለ ዝፈርሐ እቲ ናይ ቀደም ናይ ሓሶት ስርሒቱ ገዲፉ ናይ ሓዳር መሻርክቱ ክትከውን ሓተታ። እዚ ውሳነ ንህይወታ ስለ ዝቕይሮ ህድኢላ ክትውስን ነጊርዋ ኸደ። ነዚ ስዒቡ ያንግ እንታይ ክትውስን ከም ዘለዋ ጠፍኣ። ይሁን ድማ ካብ ነዊሕ እዋናት ሒዙ ከም ዘፍቅራን ፍቕሩ ንምንጋር ግን ትብዓት ከም ዝሰኣነን ነገራ። ያንግ ክሳብ ሕጂ ከም ዘፍቅራ ክሳብ ሎሚ ከም ዘይትፈልጥን ከምኡ ክትገብር ድማ ከም ዝኸብዳን ከም ሓዋ ከም እትሪኦን ነገረቶ። በዚ ኸይወድአት ድማ ምስ ሱል ፍቕሪ ከም ዘለዋን ካብ ናይ ሓሶት ተስፋ ትህቦ ሓቂ ምዝራብ ከም ዝሓይሽ ገለጸትሉ። ይሁን ነዚ ምስ ሰምዐ ግን ወላ እኳ ብልቡ እንተተሰባበረ ልባ ዝነግራ ዘሎ ክትሰምዕ መዓዳ። ያንግ ናብ ገዝኣ እናተጓየየት ከላ ሱል ተመሊሱ ከም ዝመፀ ምስ ረኣየት ካብ መጠን ንላዕሊ ተሓጎሰት። ቀፂሉ ድማ ብሰንካ ኩሉ ማንነቱ ከም ዝተቐየረን ልዕሊ ዝኾነ ነገር ድማ ከም ዘፍቅራን ነገራ። ቀፂሎም ክልቲኦም ብፍቕሪ እናተሰዓዓሙ ብድሕሪኡ ድማ ጉዳይ ውርሻ ክሳብ ዝስተኻኸል ክልቲኦም ተፈላለዮም ክጸንሑ ተሰማሚዖም በበይኖም ምንባር ጀመሩ። ድሕሪ ኣዋርሕ ያንግ ናብቲ ናይ ቀደም ስርሓ ተመሊሳ ስርሓ እናሰርሐት ንዕዘባ። ብኻልእ ሸነኽ ድማ ሱል ኣብቲ ናይ ቤት ፍርዲ ጉዳይ ተዓወተ። ኣብቲ ዝቕጽል ትርኢትና ንእሽቶ ዳንግ ምስ መሓዙታ እናተኸራኸረት ከላ ሱል መጺኡ ኣቦኣ ከም ዝኾነን ኣብ ገዝኦም ድማ ንእሽተይ ናይ መዘናግዒ ገዛ ከም ዘሎ ነጊሩ ንመሓዙታ ከም ዝቆንኡ ገበረ። ብድሕሪኡ ናብ ያንግ መጺኡ ንዘለዓለም ምሳኸ ክነብር ዝብል ወረቐት ሃባ እሞ ክልቲኦም ፈጺሞም ከም ዘይፈላለዩ ቃል ተኣታትዮም እናተሓቐፉ እናተመልከትና ኸለና ዛንታና የብቅዕ።